ሰላም ከመይ ጸንሑ ክቡራት ተኸታተልቲ ነዚ ሰዓት ዝሓረናዮም ሓፀርትን እዋናውን ዝበልናዮም ዜናታት ናልኩም መፂና ኣለና ንክትከታተልና ድማ ብክብሪ ንዕድም። ኢትዮጵያ ኣብ ደገ ባሕሪ ዘይብላ ዕፅውቲ ሃገር ብምዃና ብዛዕባ ቀይሕ ባሕሪ ክትዛረብ መሰል የብላን ክብል ሚኒስተር ጉዳያት ወፃኢ ግብፂ ኣሳይድ በድር ዓብደላጢ ማል ምሸተው ዝሃቦ መግለፂ ተሓሳሲቡ መንዘይ ነበረ መንዘይ ፈከረ መን ከዘይ ተቀበረ ዘበለ ሚኒስተር ዜና ኤርትራ አቶ የማነ ገብረ መስቀል እታ ብበዝሒ ህዝቢ ጂኦግራፊ ብታሪክ ዝምኩሕላ ኢትዮጵያ ኣብ ኢድ ብልፅግና ካብቲ ኣቱ ደቂቃን ተናዒቃን ትርከብ ኩሉ ከም ዝዕዘቦ ዘሎ ትድህ እምበር ዘይትስማዕ ትጓራፈጥ እምበር ዘይተድምዕ ሃገር ኮይና ኣላ። እቲ ስርዓት ወትሪ ሕሙም መን ይወፅሖ ወትሪ ድኻ መን የልቅሖ ከም ዝበሃል ምስ ናይ ገጢምዎ ዘሎ ቅልውሎ እንታይ ተረኸበ ኢሉ ወፅሖ ሲኢኑ በይኑ ይፅለል ኣሎ። ስርዓት ብልፅግና ዑና ናይ ተመ ቅድሚት ዝነበሩ ስርዓታት ዝቆመ ስርዓት ኮይኑ ኣብ ስንብታ ኢህአዴግ ዓርኪቡ ተሳቲፉ እዩ። የግዳስ ከምቲ ቀቢሩ ዝምለስ እሲ ዝመውት ዘይመስሎ ዝበሃል ጠንቂ ሕልፋት ዝቀደምዎ ስርዓታት መሊሱ ክደግሞ እዩ ድማ መሪፁ ብህዝቡ ዝተፈንፈነ ስርዓት ዓለም ብዘይተረፈ ትድግፈውን ክሰርር ዘይኽእል ስርዓት እዩ። ብልፅግና ከዓቢ ህዝቦም ናይ ተኸዓቡ ስርዓታት ትቐንዲ ኣብነት እዩ። ስለዚ ኩሎም ኢትዮጵያውያን ኣውራ ድማ እቶም ምስ ስርዓት ኣብ ጠርዚ ግጭት ዘለው ኦሮሞን ትግራይን ኣምሓራን እዚ ስርዓት እናተሰሓገ ዝኸፍአ ዕንወት ከየስዕብ ንምቁፃር ግዜ ከየባኸኑ ክዛተይ ይፅንሐለይ ዘይብሉ ጉዳይ እዩ። ልዕሊ ተዋሂድካ ዝግበር ምግባር ካልእ ቀዳምነት ክህሉ ስለ ዘይኽእል ብልፅግና ናይ ቀርኒ ኣፍሪቃ ሕሙም ስርዓት ኮይኑ ስለ ዘሎ ካብ ሓላፍነት ክውገድ ጥራይ እዩ ዘለዎ። ንሓሙሽተ መዓልቲ ዑደት ንግብፂ ዝገሸ ክቡር ፕሬዚደንት ኢሳያስ ኣፈወርቂ ምስ ፕሬዚደንት ዓብደልፈታሕ አልሲሲ ተራኺቦም ዘተዩ ኮይኖም ክቡር ፕሬዚደንት ኤርትራ ኢሳያስ ኣፈወርቂ ብፕሬዚደንት ዓብደልፈታሕ አልሲሲ ድማ ኣቀባብላ ተገይሩሉ። ሚኒስተር ጉዳያት ወፃኢ ስደትን ኣብ ወፃኢ ሰርሑ ግብፃውያን ዶክተር በድር ዓብደላጥን ሚኒስተር ጉዳያት ወፃኢ ኤርትራ ዑስማን ሳልሕ እውን ከም ዝተራኸቡ ትመረብ ሓበሬታ የመላኽት። ክቡር ፕሬዚደንት ኢሳያስ ኣፈወርቂ ብፕሬዚደንት ግብፂ ዓብደልፈታሕ አልሲሲ ብዝተገበረሉ ዕድመ እዩ ናብ ግብፂ ኣምሪሑ። እቲ ብሚኒስተር ጉዳያት ወፃኢ ዑስማን ሳልሕ ዝተሰነየ ልኡኽ ኤርትራ ኣብ ፅምብል መመረቐቲ ዓብዪ ሙዝየም እቲ ሃገር ድማ ክሳተፍ እዩ። ፕሬዚደንት ኤርትራ ኢሳያስ ኣፈወርቅን ፕሬዚደንት ግብፂ ዓብደልፈታሕ አልሲሲን ኣብ ቤተ መንግስቲ ተራኺቦም ሰፊሕ ዝርርብ ከም ዘካየዱ ሓበሬታ መንግስቲ ግብፂ ድማ የመላኽት። እቶም መራሕቲ ሃገራት ክልተኣዊ ዞባዊ ዛዕባታት ዘተዩ ኮይኖም እቲ ዝገበርዎ ዝርርብ ድማ ፕሬዚደንት ግብፂ ዓሚቑ ዝሰረቱ ስትራቴጂካዊ ዝኑና ክልቲአን ሃገራት ድማ ኣስሚሩሉ። ኣብ ርክቦም ክልቲኦም መራሕቲ ንዞባዊ ምዕባላት ዘለዎም መረኣያ ድሕሪ ምልውዋጦም ፕሬዚደንት አልሲሲ ሃገሩ ንሉኣላውነት ግዝኣታዊ ሓድነት ኤርትራ ንምድጋፍ ዘለዎ ጽኑዕ ተወፋይነት ድማ ደጊሙ ኣረጋጊጹ። ክቡር ፕሬዚደንት ኢሳያስ ኣፈወርቂ ብወገኑ ግብፂ ምድልዳልን ምርግጋእን ዞባ ቀርኒ ኣፍሪቃን ምብራቅ ኣፍሪካን ዘለዎ ዓሚቑ ኣድናቆቱ ድማ ገሊጹ። ብዘይካዘብ ዞባ ቀርኒ ኣፍሪቃ ዘሎ እዋናዊ ምዕባለታት ዝዳህሰሱቶም መራሕቲ ኣብ ሱዳን ዝካየድ ዘሎ ኩናት ዘብቅዐሉ መንገድታት ዘለዎ መረኣያ ድማ ተመያይጦም ክልቲኦም ቅድሚ ልዕልን ኩሉ ኣድላይነት ምድጋፍ ሃገራውን መንግስታውን ትካላት ሰራዊት ሱዳን ብምርዳእ ዝኾነ ይኹን ጎድናዊ ትካላት ንምፍጣር ዝግበር ሃቀነ ድማ ነፂጎም ሓድነት ሱዳን ንምርጋፅ ግዛታዊ ሓድነት ከምኡውን ምዕቃብ ሃገራዊ ልዕላውነት ንምርጋፅ ዘለዎም ተወፋይነት ድማ ኣስሚሮምሉ። ኣብ ዝሓለፈ እዋን ኒያላ ርእሰ ከተምኡ ዝገበረ ዳዕመ ሰሪዕ ዝመርሖ ተዓዳሚ መንግስቲ ሱዳን ንምስራት ብደገፍ ኢማራት ኣብ ኬንያ ፃዕርታት ክግበር ከም ፀንሐ ድማ ይርስዓን። እቲ ርክብ ክልቲኦም ፕሬዚደንታት ኣብ ሶማልያ ዝረአ ዘሎ እዋናዊ ምዕባላታት እውን ብምልዓል ነቲ ስልሳዊ ዋዕላ መራሕቲ ግብፂ ኤርትራ ሶማልያ በስመራ ጥቅምቲ 2024 ነብዘፅዎ ሓወር ዝተገለጸ መግለፂ ሃገራቶም ደጊሞም ኣረጋጊፆም። እቲ መግለፂ መሰረታዊ መትከላት ህግራዊ ሕጊ ብፍላይ ድማ ልዕላውነት ናጽነት ግዛታዊ ሓድነት ሶማልያን ኩለን ሃገራት ዞባ ምክክር ከም ዝደሊ ድማ ኣስሚሩሉ። ኣብ መንጎ ኤርትራን ግብፂ ነብዚ እዋን ዝፅቡቕ ዝምድና ከም ዘሎ ዝፍለጥ ኮይኑ ብደረጃ መራሕቲ ይኹን ሚኒስተራት ፅቡቕ ርክብ ክካየድ ከም ዝፀንሐ ድማ ይፍለጥ። ኣብ ዝሓለፈ ዓመት ክቡር ፕሬዚደንት ኢሳያስ ኣፈወርቂ ንሰለስተ መዓልቲ ዑደት ከም ዘካየደ ዝፍለጥ ኮይኑ ፕሬዚደንት አልሲሲ ብወገን ኣብ ኤርትራ ዑደት ብምግባር ፕሬዚደንት ሶማልያ ሓሰን ሼክ መሐመድ ዝተረኸበሉ ስልሳዊ ኺዳን መስሪቶም ምንባሮም ይዝከር። ኣብዚ እዋን ኣብ መንጎ ኤርትራን ኢትዮጵያን ብጉዳይ ዓሰብ ዝተለዓለ እቲ ወዲ በሻሻ ብተደጋጋሚ ንዋነት እታ ወደብ ኣመልኪቱ ዝተፈላለዩ ምክንያትን ምጉትን ኣብ ዝሕተረሉ ዘሎ እዋን እዩ ክቡር ፕሬዚደንት ኢሳያስ ኣፈወርቂ ናብ ግብፂ ምብፃሕ ዘካይድ ዘሎ። ተኸታተልቲ ስርዓት ኢትዮጵያ ንበዝሒ ህዝብን ስፍሓት መሬትን ናይቲ ሃገር ከም መርገፂ ሃገራዊ ሓይሊ ገይሮም ናይ ምቕራብ ኣመል ድማ ከም ዘለዎም ይፍለጥ። ከምኡ ክገብሩን ከለዉ ከዓ ናይ ኤርትራ ዋሕዲ ህዝብን ፅብብ ዝበለ መሬትን ከም ስትራቴጂካዊ ድኻምን ተቓልዕነትን ገይሮም ከቕርብዎ ድማ ይፍትኑ እዮም። ታሪኻዊ ኣብነት ክኾነላ ዝግባእ ድማ ፖለቲካዊ ክልል ሓሳብን ስትራቴጂካዊ ትንታነን ከም ዘንፅሮ ግን ኤርትራ ነብሳኻዊ ዓመፅን ወራር ኢትዮጵያ ክትከላኸል ከም ዘይተፀገመት ነብዚ ዝተኻየደ መኸተ ከዓ ክንዲቶም ኢትዮጵያ ተቕርቦም ወታደራት ምቕራብ ቀንዲ እቲ ሃገር ተጓረቶ ጦራት ምጉራት ቀንዲ በዝሒ ህዝቢ ኢትዮጵያ ምብዛሕ ቀንዲ ስፍሓት ኢትዮጵያ ምዕባይ እንደቲ ኢትዮጵያ ትገብሮ ተሃዲድ ምህዳደ የድልያን ነቲ ስርዓታት ኣዲስ ኣበባ ኣለና ዝብልዎ ምርጫ ዝግምጥል ወይ ካብ ስራሕ ወፃእ ዝገብር ጥበብ ድማ ሒዛ ብመቕረባዊ መኪታ ስዒራ ዝወፀት ኣብ ዘመናዊ ዓለም ሓይሊ ብኣኽሎ እምበር ብስፍሓት መሬት ኮነ ብህዝቢ ዝግለጽ ኣይኮነን። ሓይሊ ብተቕርቦ ጭቡጥ ዓቕሚ እምበር ብዘለካ ትምኒት ኣይግለጽን እዩ። ኢትዮጵያ ብበዝሒ ህዝቢ ናይጀርያ ስዒባ ኣፍሪቃ ካልአይቲ ኮይና ብስፍሓት መሬት እውን ኣፍሪቃ መበል 10 እያ ትስራዕ። ሃገራዊ ሓይሊ ሓንቲ ሃገር ብቐንዲ ብወታደራውን ቁጠባዊ ዓቕሚ ብውሽጣዊ ጥምረት ስትራቴጂካዊ ኣቀማምጣ ፖለቲካዊ ርግኣትን ይፅሎ ምኒት ወዲ በሻሻ
ቅድሚ ኩሉ በተብ ኢትዮጵያ ዘሎ ውሽጣዊ ምምቕቃል ብሄራዊ ግጭታት ቁጠባዊ መኸተ ስትራቴጂካዊ ቀውሲ ዝብርዕን እዩ ብዓቕሚ ዘይተሰነየ ትምኒት ከዓ ዕዳ እዩ ኢትዮጵያ በቲ ስርዓት ዝመፀ ዘሎ ዕዳ ድማ ሓፍ ዘይብል እዩ ኢትዮጵያ ሕጂ ወዲ በሻሻ ናብ ስልጣን ምስ መፀ ኣይኮነትን ድማ ሰፊሓን በዚሓን ኤርትራ እውን ንመጀመርታ ግዜ ቅድሚ ናይዛ ወዲ በሻሻ ዘመርሓ ኢትዮጵያ ኣይኮነትን ንእሽተይ ኮይና ቀደም ምስታ ናይ ሃይለ ስላሴ ኢትዮጵያን ናይ ደርጊ ኢትዮጵያን ናይ ሃደግ ኢትዮጵያ ክትገጥም ከላ እውን እቲ መጠን ዝምድና ሓደን ዘይቕየርን እዩ ነይሩ ሓይሊ ካብ ፍቕዲ ሰብን ስፍሓት መሬትን ወፃኢ ከም ዝፍልፍል ንሕሉፍ ታሪክ ክልቲአን ሃገራት ደጊምካ ምርኣይ ጥራሕ እኹል እዩ ሕጂ እውን ኢትዮጵያ ኣገልግሎት ወደም ተደልያ ኣኽብሮት ላዕላውነት ዝመሰረቱ ልዝብ ክትኣምን እቲ ስርዓት ከዓ ካብ ምፍራሕን ፀገለት ዘይብሉ ነብሲ ምትዕባይ ወፂኡ ነብሲ ክፈልጥ ኣለዎ ሓንጊሩ ክነውሕ ምፍታን ድማ የዋፅን እዩ ንእግረ መንገድና ከዓ ናይ ኤርትራ ምንኣስ መሬትን ፍቕዲ ሰብን ገጢማ ክትስዕር ዝኽእል ሓይሊ ካብ ምጥራይ ተፀጊማ ከም ዘይትፈልጥ ድማ ክነዘኻኽር ንደሊ ኤርትራ ሓርነታዊ ቃልሲ ኣካይዳ ክትዕወት ናጽነታን ላዕላውነታን ክትከላኸል ኣብዚ ዞባ ወሳኒት ሓይሊ ክትኸውን እንከላ ነዚ ምስኣ ዘሎ ስፍሓት መሬትን በዝሒ ህዝቢ ሒዛ እያ ጌራቶን ኮይናቶን ሰፊሕ መሬት ሒዝካ ኣመለኻኽትኻ ፀቢብ በዝሒ ህዝቢ ኣለኒ እናበልካ ሓሳብካ ውሑድን ድርቱን ክኸውን እንከሎ እንታይን ከመይን ከም ዝኸውን ናይ ወዲ በሻሻ ህልው ኣብነት እዩ ሰራዊት ኤርትራ ጅግኑ ዓለም ዝፈልጦ እዩ ሕጂ እውን ጸላእትና ዝኣከብዎ ምዕቡል ኣፅዋር ተተኮስቲ ብረት ክንማቆሎ ጥራይ ኣይኮናን ብተወሳኺ ድማ ክንጉፉጥ ዓይናታቶም ድማ ይዓድጉ ንኣጠቓቕሙ ዝምልከት ከዓ ንዓና ጥራይ እዚ ኣብቲ ምስሊ ትዕዘብዎ ዘለኹም ስትራቴጂካዊ ኣፅዋራት ኣሕዋትና ደቂ ትግራይ ካብ 2022 ቀዲሞም ናብ ኤርትራ ዲሊቨሪ ዝገበርዎ እዩ ብመሰረቱ ኢትዮጵያ ካብ ሎሚ ንድሓር ጥዑይ ህዝባዊ ምምሕዳር እምበር ብረት ድማ የድልዮምን እዩ ኣብ ዝሓለፈ ፍርቂ ዘመን መመላእታ ተኸታተልቲ ስርዓት ኢትዮጵያ ዝዓደግዎ ኣፅዋራት ኣብ ርእሲ ሰለማውያን በርጌሳ እየው ክዕየሞን ብተወሳኺ ድማ ህልቂት ፈፂሞም ኣጠቓቕማ ሓዊ ዘይፈልጥ ሃላይ ሓዊ ክሕዝ ድማ ዝፈቅደሉ የብሉን ስርዓት ወዲ በሻሻ ዝሸመተ ነፅዋራት እዚአን ድማ ናይ መወዳእታ እየን ናብ ኢትዮጵያ ትራክተርን ፋብሪካን እምበር ጥር ትብል ጥይት ከይእትውን ክንእግዶ ኢና ንሕና ኤርትራውያን ኣብ ርእሲ ህዝቢ ኢትዮጵያ ሕማቕ ኣይተመነናን ኣይውረድናን ኣይዓለቑናን ካብ ብሕጂ እውን ከምኡ ሕማቕ ኣይክንምነን ኢና የግዳስ ከምቲ ኣሜሪካ ኣብ ርእሲ ጃፓንን ጀርመንን ዝተኸልዎ ፖሊሲኦም ህዝቦም ሰሪሑ ክምዕብል ተፈሪዱ ወታደርን ነፅዋርን ኣይምልከተኩምን እዩ በዓልና ድማ ክንሕልወኩም ኢና بخالي زينانا دما زحلفه خلت وارح أمريكا بحر كربيان نفرت وج مرخو وج انفلات أولاد حيل بحرن درونات النسل هذا قلقل نفرت نوافرات ركب أمريكا وزواخن الزاكل عقم سراويت كتوافر أو زحلفه 10 عامات زين فلم أوانيو تنوح توقع عيان كتقعد خلاب بحمسان كلتا زبحر نفرت وج يترفع جماجم فين زولا لهم منا كيدا يركوا يترفع جماجم فين زولا نيلهم من دوداونا كيدا يركوا وتر أمريكا فين زولا كعلتنا خرر وتخرج زل أوان رامبون أولا CIA ناو فين زولا خوافرت زادم حلال في ركب أمريكا زحلفه من ولا كم مرت عن زرزرنا يتقرب كافين زولا تبقسم بجالانا أمريكا عصا فارس كأتو رخيو يوم زولا تمحيا لسبات أبحرن كله بدبدا درون قتيلاتهم يا تي أمريكا زفت أمتا دودا كوحجرات كنا نخس علان كله إيلاتات تي أمريكا زفت أمتا دودا أجاونا تحطهم لك الدمات يوم ملو أمريكا نتخلو تجورز لنا تسات الرخاخيوم نايمود أتعلم عن بريدن فنزولا نيكولاس مادر خاف سلطان ملاي مخانوون زحبر اللو برو عاوز تقيد بريدنت أو مرت تنزانيا بريدنت هاجر سامية سحون حسن بعولال دمس ماله بتسعة شوعات نتصان شدشن رخيبة فمستعوذة تبرد مرت هاجر لو مقدم بوقع فليتو بخالي زينانا دما نحادا سومن زقات أمامت كعتي لسانات حويس 25 سبات كوم موت سدرا قديات نايت خبابي مراحته أرتودوكس توهادو بيتا كريستيان إثيوبيا قليسهم أبز حلفة سومن روع 5 جمرة زقالت أمت كعت خاوتهم زموتو أبز حلفة سومن روع 5 زمت كعت خاوتهم زموت شومن تأوالات حانت سدرا بيتكم زخانو الاستمن جتا دما نسيين حبيرهم اتمت كعت وزوا أرسي وردات قنا يارقوان هون قولن كم استفت سما أبتخاب استرخوا حوريتاي ملاخت جبت النقصنا سعود عرب نوت تغير بحر نمتحبار زخيلن بروتوكول كم تفاير ما تقليتو عزاز حيل بحر جبت مختل أدميل محمود على فتاف نقصاو حيل بحر سعود عرب مختل عبد الميلاد محمد بيل عبد الرحمن مختل عبد الليل محمد نزواو ساعات بحر نمدقاف زعلمنا يمتحبار بروتوكول فريموم بخالي زينانا دما لوخ منكس دو أفريقيا بس أمباسادر حمادي وزارة تقاعد بس أبو أمبر حمادي وزارة تقاعد اسمه ميكيل كواتا كايدو أبو أمبر حمادي وزارة تقاعد اسمه ميكيل بساعات كد مقطري منيسر هجرة وزمنا متحبار دو أفريقيا وزارة ناتان دي ماراكا أما خالي بيت صحفة حمادي تقبل زاربا وتوسخ المالوخ منكس دو أفريقيا مسحلا في معقل وفر دكتور والداي فوتور ركوا كايدو تمالي ثلاثة تقم تختشان إسران حمشن حلا في معقل وفي إرتراب ساعات كد مقطري منيسر هجرة وزنا المتحبار دو أفريقيا وزراء ناتان دي مراكا أبيت صحفة تقبل زاربو
بخالق زينانا دما ኣብ ሃገራዊ መወከሲ ሆስፒታል ኦሮታ ንህፃናት መጥዋሕቲ ልቢ ከም ዝተኻየደ ተገሊጹ ብምትሕባር ኤርትራውያን ካብ ኢጣልያ ዝመጹ ጉጅለ ሓኻይም ኢድ ኣካሽን ባምቢን ካብ 18 ክሳብ 25 ጥቅምቲ ን22 ህፃናት መጥዋሕቲ ልቢ ተኻይዱ እቶም ካብ መላእ ሃገር ዝመጹ ህፃናት ተቐዲሞም ተመርሚሮም ከከም ክብደት ሕማሞም ቆጠራ ተገይሩሎም ዝጸንሑ ምዃኖም ድማ ክፍለጥ ተኻኢሉ ኣሎ ኣቐዲሙ 5 ክሳብ 18 ጥቅምቲ እውን ብምትሕባር ጉጅለ ኢጣልያውያን ሓኻይም ሲኤም ባምቢን 25 ህፃናት ተመሳሳሊ መጥዋሕቲ ተኻይዱ ምንባሩ ዝሓበረት ሜዲካል ዶክተር ሆስፒታል ህፃናት ኦሮታ ፕሮፌሰር ጽጌረዳ ገብረ ህይወት ገሊኡ ብሰንኪ ሕናት ዝስዕብ ገለ ድማ ብተፈጥራዊ ዘስዕብ ሕማም ልቢ ዝጸንሖም ምዃኖም ድማ ኣብሪሃ ኣብዚ መጥዋሕቲ ክልተ ኤርትራውያን ደኳትር ነብሶም ክኢሎም ምስታፎም ንውፅኢታት ናይ ተብዝሓለፈ ዓመት ዝተገበረ ናይ ምልዋጥ ተመክሮን ምትሕጋዝን መደባት ዘነፀረ ምዃኑ እውን ገሊጻ ኣብቲ መጥዋሕቲ ዝተሳተፈ ዶክተር በየነ ኣብርሃ እቲ መጥዋሕቲ ዝተሓላለኸ ብምዃኑ መዓልቲ ካብ 2 ክሳብ 3 እናካየዱ ነቲ ስራሕ ከም ዝዓመምዎ ረዲኡ ንጉጅለ ሓኻይም ሜዳ ኣኻሽን ጸርኒፉ ዝመፀ ፕሮፌሰር ደበኝ ብወገኑ ካብ 2004 ኣትሒዞም ኣብ ዓመት 2 ግዜ ናመፁን ህፃናት መጥዋሕቲ ልቢ የካይዱ ከም ዘለዉ ብምጥቃስ ኣብ መጻእቲ መደብ ሙሉእ ብምሉእ ብኤርትራውያን ሓኻይም ከም ዝካየድ ንምግባራዊ ስራሕ ከም ዝርከቡ ድማ ንፂሩ ኣብዚ መስረት 22 ዓመት ኣቆፂሩ ዘሎ ማእኸል መጥዋሕቲ ልቢ ኣስመራ ኣብ ትሕቲ ሆስፒታል ህፃናት ኦሮታን ጥፈታት ዘሰላስል ኮይኑ ዛጊድ ንልዕሊ 1600 ህፃናት ዕውት መጥዋሕቲ ከም ዘካየደ ሰነዳቱ የንፅር እዚ ከምዚ ኢሉ ከሎ ብመሰረት ማእኸል መጥዋሕቲ ልቢ ኣስመራ ዝኾኑ ካብ ጀርመን ዝመፁ ኣባላት ጉጅለ ሓኻይም ኣርኪሜዱ ካብ ዕለት 31 ጥቅምቲ 3 መዓልቲ ዝቕፅል መጥዋሕቲ ልቢ ን30 ህፃናት ከም ዘካየዱ ካብቲ ሆስፒታል ዝተረኸበ ሓበሬታ ኣፍሊጡ بخالق زينانا دما منغو إيرتران أمريكان نزنور حرفا فركوات ناو نور نملاس مسارته ونقداس سرحيتاتي كايد الله قام تفزح على فقنيات استعزونا يو دعلوا لخ منغستي إيرتران مسوكل أمريكا وقديات أفريكا أو نيور عمق ذول ركوات كايد من بارم دما يرسعن التركوات حجون بستفالي مليات ناقص على زركب زل خوينو دروته لعلي إيرترا تغير زنور قراد ون كل عال قدامنا التوهي ونا تسرح اللي يركب كعب حج دما ولعلي إيرترا سنبراز قدفا قرادات كم زنور دما يفلات أمريكا دما نزق قراد نملعل يتازل على السلطان زلوا هاجر سلازخونات ጉዳይ ልዕል ግደን ታራን ክትጻወት ምዃና እቲ ተጀሚሩ ዝርከብ ዘሎ ርክባትን ስምዓትን መርኣያናት ኮይኑ እዩ ዝርከብ ኤርትራዊ ልዕሊኣ ዘሎ እገዳታት ተላዒልላ ማለት ከዓ መድያት ህንፀትን ልምዓትን ደራኽን ኣወንታውን ዓወታት ክኸውን ድማ ዓብዪ ትፅኢታት ኣሎ መንግስቲ ኤርትራ መሪሕ ዕድና ብቁልጡፍና ዓበይለው ዝኸደሉ ዘሎ መድረኻት ንክልቴን ወደባት ኤርትራን ንምስፋሕን ንምዕባይን ቀዳምነት ሂቡ ክሰርሐሉ ጸኒሑን ኣሎን ብውሽጣዊ ዓቕምታት እውን ዝተፈላለዩ ስራሕቲ ክዓምም ጸንሐ ኮይኑ ካብ መወዳእታ ካብ ዓመት 2021 ነትሒዙ ነዞም ክልተ ወደባት ንምዕባሎም ምስ ናይ ወፃኢ ሃገራት ኩባንያታት ርክባት እናካየደ ድማ ይርከብ ኤርትራ ከመማርጥ ናይ ወደብ መስራሕቲ ونسا هاجرات تتركب بمنجد طليان سعود عربي زونا كوبانياتات نزي مسرحات كعموا مخانم زغلت زلو خوينو نودب عصب نايزن كلت هاجرات كوبانياتات بتمرت مدبات لمعاتن سراحتن كسلاسلو مخانن درود ما تفوليط يركبلو نتوصعو سراح زركب ودب باصع زملكات زعابي ايطالياو كوبانيا حلافነት كوسدلو مخان دما تغليص يركب ابز حلف اوانات مس ጉዳይ متحاد زلوم لعلوت لوخات منግስት طليان ودب باصع بمخاد بغور دما تعزيوم نيروم از كل نسمع نورنا فخرا ود بشاشا مبغسيو مزي تتحاد مخان دما يغلز ناي امارات كال دي بي وورلد دما ودب بربرا ناي سومال ناي بلينا دولارات وفر زغبر زلو خوينو ودب عصب دما عبيت وفرታት ተተኻይድሉ بربرا ودب ሙሉእ بمሉእ ካብ ስራሕ ወፃእ ስለ ዝኸውን ነደን ምዕንቃፍ ይብልጽግና ዕያገዳ ተዋሂብዎ ክጽለልን ክፍክርን ንዕዘቦ ዘለና ንወደብ ዓሰብ ንምህናት ዝግበር መስራሓት እስካብ ክንዲ ዝስምባደ ዝፈጠረልን ሃገራት ድማ ብዙሓት እየን ኣብዚ ዝሓለፈ ሰሙናት ነዋርሕን ዝተፈላለዩ ዜናታት ክዝርጋሕ ንዕዘብ ዘለና ኮይና እዚ ድማ ንጎራውትን ሃገራት ዕረፍቲ ይሃወምን እዞም ዝተፈላለዩ ስራሕቲ ናይ ልምዓት ስራሕቲ ኮይኖም ካብ ግብፂ ዓበይቲ ኩባንያታት ኣብ ህንፀት ኣባይቲ ዝነጥፉ ናብ ኤርትራ ከም ዝኣተው ዝፍለጥ ኮይኑ ተወሳኺ ድማ ሚድያ ናይ ግብፂ ከም ዝገለጾ ሓደ ናይ ግብፂ ዓብዪ ኩባንያ ናብ ኤርትራ ከኣቱ ምዃኑ ገሊፀን ኣለዋ ብተወሳኺ ድማ ምሕዳስ ምዕርፎ ነፈርቲ ኣስመራ ኮይኑ معرفة نفرت سمرا محدث بكيد يركب المحدث على 200 مليون دولار فسس خبر له يوم وتم قال زينا هدما يرتراو دبلوماسي بفلاي عبيت عوضات تمزجو زله هاجريا عبز زحلف سمرات كعمس للعساس ثلاث هاجرات عالم مستن حيالات زبها الهاجرات اقدس تركوات دما كايد ايا تقندن ايثيوبيا زغرع زله غداي يرتراو لمعات عبيت منقسقات تغورو زله اوان انقفات مفرحن تجبر زله هاجريا انت خونا جن يرترا لمعاتها خعمميو عمداي قطوا يرتراو زن ودوات تجبر زله مسرحات كفطره زخل متانا ازيج تغانن اي يخون ازم يرترا سرح زلو سراحتات زادمون كلون على 600 حسابات عدش عدلا زفطرو خون يوم بفلاي دما تيرترا تسفهزون هاجرن دخونه باتاج بروجكت وللي كعمو صنح سراحتي نام مزام غص تقاريو يركبلو از ترف فريات نبعات عالم مقراوي يخون از دما بدرجه عالم افريكان اب قدمي سرع معخن عدنا ايو خاو زركو اتاوتا بيرترا تربت خاولو تخمزه مزغبيو تفاي تنتن تزغلصو زلو ام سعود عرب نراد ناب جنس تقيرت باتاشو وني ارترا ناب جنت قيرا مخانو مس مداي عدنا قرو زلو مرواد ما يغلصو